حزو سلامتنا تقبل فنونا بمكتال تركوب زخركم تعزبتنا كم يتوعلون لو محامس 26 لكاتي فركم عالتم فرغان صدالو هاقراون زياتات حيزلكم قريبا لهم نمكتالكم بغير بزعدم صحاتكم تصنح ميكايل حرقو فلماق بقنت وتاتو افلم أما حداري زوبا دوبا وكيح بحريز السلاسة زلو مربات لمعات نمكرطاف مزم الكتوم عكالات زيتيو كوربوريشن تيليكومنيكيشن إيرترا بقوع سلطون مرببات المسفح يسرح لهم محبر كومات إيرتراويانا وطايو دابيتاتهم زحيل نتفتات السلاسلو أب زيناتات وطاي تشاينا جرمن نفس فلالي صلاتات بحبار كسر حزخلن سمعت فراري مال هنغاري مس يوكرين اب زداوبا كبابي توسخت وتادراتن حيلتات صطان كتوافر مخانه حبيرا زيمبابوي سرر زيت مسرح معدنات كم زون زفت بوقعي افريقيا زرزر زيناو أما حداري زوبا دوبا وكيح بحر أمباسادور محمد سعيد مانتايا بنو زوباتا تارعتان ماكل دنكاليان السلاسل زلو مربات لمعاتن بتسيحو زلو درجان بمعزاب نمكل طافو زحق زيت مزملكتو ماكالاتا كايدوم بعسران حدن لكاتيتا بنو زوبا رعتا زت خيد عدت أب حمرتي زسرح زلو كفلتات تمرتن منبر ممهران زحز حدش نصا مبعتان ماكلين درجة أب أيومن توسخي ممهار كفلتات أفرر دما كفيلاو تصقنا مبعتا بيت سمرتي زتغالل نيرو أمونغو ممحدار آلتن حالن بدريل زكاير زلو كوعتا من شمايا بزتعزولو دما نتي سرح بزمرحو زلو كيلاتات مبريتو واهيبوهم أمباسادور محمد سعيد بوغنو تسرح بزتمدبو الجيزي تزازمو أباقلقلوت نخوعل زلو حسرتات بودت كفتح الزخاخيروم بزي كازيب عسران كلتن لكاتي تابنو زوبا ماكل دنكالاب زقورو مبصح ببروجيكت عدها لو قطري كلته زعمم زلو كاب إربيلة ناب حوس كتما عدي زرقاح 32 كيلومتر حدش مسمر ماين بصحوا زلو درجان ناب زتعزبلو اتي بروجيكت مستزازمه زهلو أبركتو قليل كم زي كون بمتقاس ابت سرح توافيروم زلو سلتي توفاينوتهم موغيسوم ناب كالزين ابن سجرم كوربوريشن تيليكومنيكيشن بوع سلطون مرببات مسفح بزكاير زلو نتفتات بس مراز تفلالي مربات يتكبر علوم وكيل رينا يوناتان عبيو زدالو تصابالو ياسين صالح كوربوريشن تيليكومنيكيشن إيرترا بوع سلطون مرببات أملا هجر مسفح ككايدو بتصنح ايو أب أسمراز تفلالي مربات يتكبر علوم حالفي چنفر مزرگح مسمر أقولقلت تليفونن نيتوركن أتو أبراهام تصفى السلاسي نيرينا أبزهابو حابريتا أمنو الزوبا مأكل كتما كبابيتات فارماس حماسين أداغا أخلي أداغا أحمل تنفرتاتن كومون ميدا إرترام بيت كريستيان قدست ماريامن نزنبر لألي 7 عامتات أدمزغبر مسمرات قوام تليفون بحدش نمتكو يسرح كمزلو حبيروم غير زلو بحد تنايك أدم نورا بيبر تباهي لتصوع رقيت عام كيبليو كابس 7 سقع 8 عامت زقل قليو قزيو سلازا أخلها حجي تغلالا تطو سلازبلا بحدش يغير له تزنبر أقدمت صنحز قدامي فيه سباهيلو حجنا زلنا بروجكت ماني لكن تشحن 400 صمدي ويدمان عماويل زشفن زنبره حج خان نفس لسشحن 600 صمدي ويدما عماويل كم زشفن قفي يسرحالو እንደገና ድማን ንቀጻል ዝኸውን ድማኒ ማዕሪኡ ዳግማይ ነቲ ጽርግያ ከይኳዓት ወይ ድማን ማርሻል ከይኳዓት ድማኒ ነዚ ሒዝና ዘለና ብዝኾነ ይኹን መገዲ ካል ግዜ ከይኳዓት ፒቪሲ ቅያር እንዳዘርጋሕና ካን ሰራሕለና ማለት أب أقولقلت نصنح مسمرات مراخبيتات معبال صقناوي سراحات ككايد مصنحوز تغسى أتو أبراهام اتي أب مسرح زلو مسمرات نزنبر قصر مسمرات كم زعبيو أفليتم أوهاد نايت سراح إنجينير هابتوم محاري بوغانو أبز حلفة كلتا عمتات أب كبابيتات أداغ حموس حز أخريا كبابي ميزانن زبان سنكين أوت مسرح مزرقا حدش مسمر كم التخايدة
ብኡ መንፅር ድማ ቁፅሪ ሓደስተ ዓማዊል ቀዋሚ ቴሌፎን ይብርክት ከም ዘሎ ብምጥቃስ ዝተኳዕተ መንገዲ ኣጋር ከምኡን መስመራት ጽሩይን ረሳሕን ፈሳሲ ብሓድሽ ይትካእ ከም ዘሎ ኣረዲኡ እዚ ስራሕ እዚ መቐፀልታ ናይቲ ቅድሚ 2 ዓመት ጀመረ ስራሓት እንዲዩ ኣብዚ ውሽጢ 2 ዓመት ብርክት ዝበሉ ስራሓት ኢና ነሰላስል ዘለና ቀዲሞም ዝተሰርሑ ካብ ዕዳጋ ሓሙስ ስጋብ ኣኽርያ ሙሉእ መሊስካ ማይ ጮሆ እዚ ሓዝሓዝ ዝባን ኩሉ እዚኦም ዛርጋ ኣስታት 21 ኪሎ ሜትር ኣቢልና ሰሪሕና እዚ ኩሉ ተስራሓት ማንሆልና ገበርካ ድተቋዓተ ናብ ንቡር ምምላስ እዩ ስራሕ ተሰሪሑ ኣብ ካልእ ኸኣ ሚዛን ከባቢ ኸኣ ኣስታት 5 ስጋብ 6 ኪሎ ሜትር ዝኾን ገምጋም ስራሕ ኢና ሰላሲልና ዘለና ተወሳኺ ኸባ ናብ ዝባን ስንቀይ ከማን ቅድሚ ሕጂ ተሰርሐ ካብ 6 ስጋብ 7 ኪሎ ሜትር ዝኾን ናይ ኬብል ስራሓት ተሰሪሑ እዚ ሕጂ ሒዝናዮ ዘለና ስራሕ ግን ኣብ 3 ፌስ ኢና መቒልና ዘለና ቀዳማይ ፌስ ካብ ቸንትራል ማእኸላይ ቤት ጽሕፈት ሲቲ ፓርክ ተበጊሱ ናብዚያ ፋርማሲ ሓማሴን እዩ ዝውድእ እቲ ካልኣይ ፌስካ እዚ ሕጂ ሒዝናዮ ዘለና ትሪእዎ ዘለኹም ኣብ ቦታ ስራሕ ዘለናዮ ቦታ እዩ እዚ ኸኣ ንኣስታት እዚኣ ካብ ፋርማሲ ሓማሴን ስጋብ እንዳ ኣውቶቡስ ናይ ባፅዕ ካልአይቲ ኸኣ ካብ ፋርማሲ ሓማሴን ናብ ኣውቶቡስ ናይ ሜዳ ኤርትራ ትኸይድ እያ ዳርጋ 80% ናይ ስራሕ እዚ ኣብ ምዝዛም እዩ ዘሎ እዚኣ ሕጂ ሳልሰይቲ ፌዝ ናይ እዚኣ ኸኣ ካብ ፋርማሲ ሓማሴን ሙሉእ ማይ ጮሆት ትኸይድ ኣለና እዚ ኩሉ ናትጋ ናብ 13 ስጋብ 15 ኪሎ ሜትር ኣቢሉ ዝዝርጋሕ እዚ መስመር እዚ ኣብቲ ዕዮ ዝሳተፉ ዘለዉ መንእስያት ኣብ ዝሃብዎ ርእቶ ብቐጻሊ ምስ ዝምዕብል ዘሎ ቴክኖሎጅን ዝተኣታቶ ዘለዎ ዘመናዊ መሳርሒታትን ዝውደብ ስልጠናታትን ዕውት ስራሓት ከዓሙ ከም ዝሓገዞም ገሊፆም እቲ ስራሕ ኣብ ዝተረፉ መምሕዳራት ከባቢ ዞባ ማእከል ክቕፅል ምዃኑ እቲ ካብ ቤት ጽሕፈት ኮርፖሬሽን ኤርቴል ዝተረኽበ ሓበሬታ ይረድእ ኤርትራውያን ነበርቲ ፈረንሳ ሽወደን ዓባይ ብሪጣንያ ስዊዘርላንድን ጀርመንን ንጥምረቶም ከምኡውን ምስ ሃገሮምን ታሪኾምን ባህሎምን ዘለዎም ምትእስሳር ንምድልዳል ዝዓለመ መደባት ኣሰላሲሎም ጋዜጠኛ ኣርሴማ ኣስመሮም ከካብ ከባቢቱ ንዝበፅሓና ሓበሬታ መልክዕ ጸብጻብ ኣዋሂዳቶላ ይስዕ ኤርትራውያን ነበርቲ ፓሪስን ከባቢያን ፈረንሳ ቅያ ፈንቅል ንወለዶታት ብዝብል ቴማ መበል 36 ዝኽሪ ስርሒት ፈንቅል ኣብ ዝጸንበልሉ ፈጻሚ ጉዳያት ኤምባሲ ኤርትራ ኣቶ በረኸት ጳውሎስ ንታሪኻዊ ኣገዳስነት ስርሒት ፈንቅል ብምጥቃስ ዓመት መፀ ብሓበን እንገብሮ ጽንብል መብጻዕና ንዝሓየለ መኸተ እነንጸባርቐሉ ከም ዝኾነ ኣብርሂዮም بخال وجن جنفر هجدف أبش ودن بعسران حدا لكاتي شارشاي جوبايو أبزكانعلو أدم برت جنفر ويزور زايد عقبازجن فتسام جودات إمباسي إرتراب سكندنافيا أتو محمد علي محمد سعيدن أبزس معوكال نقحات ودابن أبالات نمحيال ككاد بزسن حد سعري تجنفر زت أمامن قمنا حيزو كم زلو أبتزل على درجات مبتوح دما وفي صراحة كم زحتت قالي تام أما ودات دما حدث أكايرت أكال تمريتام إذا كم زيلن كله فتسام جودات إمباسي إرتراب عباي بريطانيان أيرلندن أتو صالح عبد الله بعسران كلتن لكاتيت ننبرت كتما مانشستر أبزكايدو أبهلو بوليتيكاوي دبلوماسياون كتباون عبالتات هاجرنا بمنصر زوباون عالماون صلواتات زتكور مجلسي أبزهابلو سيمينار حددتومن سنيتومن نمدرع عبرتي عم كسرحو تلابيوم أبومبر إرتراوي محبركم أب مانشستر أتو ولداي في السهن صحافي هاجراوي شماغلي أب عباي بريطانيان سمين أيرلندن أتو هابوم تسفا قرقشن بقديام المحيال محبركم كجبر زنح عمامات كمون بروجكت أحداريت بيت مرتتي عن معواد زقبر زلو أبركتو زملكات سفيح مبرهي أغربام بزيكازي كاب 10 شوعة نوز جنافر زتوكلا حلفتن أكايتن هامادة جنفر سويزرلاند ودابيتاتت ببحيال أبتمر مدبات لمعات إجامن معزاز أبزوات أنو مدبات سرح نمزتاي بعسران كلتن لكاتيت ركبا كايدن الدنبر هامادة جنفر سويزرلاند ويزورو سارا ولد أبزكي أبزس معتقال كيان تاريخن إيرتراوي تقوال نستيتي ناولودتات نمسقار بزل عليك سرحالو سلز قبا مملمالن مودة بن منسيات قدام نتكو وهابو أزخ خيرام أبتركب تصمع تصب أكلاي بايتو هامادة نوز جنافرن كريمون عميق زته تخايدلون بتمساسالي كابز مسرت ربع عامة أوطيرو زولون ودابيون بدنفع زتفلالية نتفتاتن قوسقوساتن ككايد السنح
ዝመርሐን ውዳበ መንስያት ሃማደ ኣብ ጀርመን ብ21 ለካቲት ኣብ ከተማ ፍራንክፈርት ሰሚናር ኣቃኒዖም ኣዶ ወንበርቲ ውዳበ ወይዘሮ ሰገን ተኽላይ ዕላማን መንስያት ብሓፈሻ ኣብ ጀርመን ተወሊደን ዝዓብያ ድማ ብፍላይ ብቑዕ ዓቕምን ፍልጠትን ዓጢቐን ኣብ ጉዳይ ሃገረን ብንጥፈት ንኽዋሳእ ምዃኑ ገሊጻ ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱን ጠቕላሊ ቆንስል ኣብ ፍራንክፈርት ኣቶ ክብሪ ኣብ ተኸስተን ድማ ሃማደ ውፅኢት ናይ ወለዶታት ቃልሲ ስለ ዝኾነ ሸቶታቱን ምስማር ብሙሉእ ዓቕመን ክሰርሓ ተላብዮም አብኑ ዞባ መንሱራ ነበርቲ ምግራሕን ትንሻይን ሕጽረት መምሃር ክፍልታት ምቅላል ገንዘቦም ግልበቶምን አዋይዶም ተበግሶ ወሲዶም ተወሰኽቲ ክፍልታት ያንጽለው አማሓዳሩ መምሕዳር ከባቢ ትንሻይ አቶ ዮሐንስ ኢያሱ ኣብ ዝሃቦ ሓበሬታ ምስ ምውሳኽ ቁጽሪ ተማሃሮ ብፍላይ ኣብ መባእታን ማእከላይን ደረጃ ጽበት ክፍልታት ብምኽሳቱ ህዝቢ ልዕሊ 2 ሚልዮን ናቕፋ ገንዘቦም ግልበታውን አበርክቶ ብምግባር ይነጥፍ ከም ዘሎ አረድዩ ርእሰ መምህራን መባእታን ማእከላይን ደረጃ ቤተ ትምህርቲ ምግራሕን ትንሻይን ቦገኖም ሳላት ዝተወስደ ተወግሶ ብጠቕላላ 5 መምሃር ክፍልታት ይስራሕ ከም ዘሎ ብምሕባር ኣብ መስርሕ ምምሃር ምስትምሃርን ወታው ጽልዋ ከም ዝህልዎ ዘለዎም እምነት ገሊጾም ኣባላት ኮሚቴ ህንጸት ተወሰኽቲ መምሃር ክፍልታት ድማ ብመንግስቲ ንዝተዋደደ ትካላት ማሕበራዊ ኣገልግሎት ዝጎደሎ መሊእካ ቀጻልነቱ መውሓስ ሓላፍነት ተጠቀምቲ ስለ ዝኾነ ተበግሶ ከም ተወስደ ብምግላጽ ንኣበርክቶ ህዝቢ ኣመስጊኖም አብኑ ዞባ ሞልቂ ኣብ ገዳስነት ምጥርናፍ ኣእምሮአውን ምዕባላውን ስንኩላን ኣብ ማሕበርን ሜላታት ናብየቶም ዘተኮረ ርክብ ተኻይዱ ዕላማት ዘተ መረዳእታ ሕብረተሰብን ኣብ ህዝባዊ ኣገልግሎት ዝነጥፉ ኣካላት መንግስትን ብምዕባይ ኣእምሮአውን ምዕባላውን ስንኩላን ብሕብረተሰቦም ተሓቂፎም ኣፍሬቲ ዝኾኑሉ ኩነታት ንምጥጣሕ ከም ዝኾነ ሓላፊ ጨንፈር ሃገራዊ ማሕበር ኣእምሮአውን ምዕባላውን ስንኩላን ዞባ ጋሽ ባርካ መምህር ተኸለዝጊ ተስፋ ማርያም ገሊጾም ሓላፊ ማሕበር ኣብኑ ዞባ ሞልቂ ኣቶ ምስግና ተሸመ ቦገኑ ንጥፈታት ማሕበር ኣብቲኑ ዞባ ዛጊድ ኣብ 5 ምምሕዳራት ከባቢ ጥራይ ተደሪቱ በምህላው ቁጽር ናይቶም ዝተመዝገቡ ካብ 50 ከም ዘይበዝሕ ብምጥቃስ ናብተን ዝተረፈ 14 ምምሕዳራት ከባቢ ንምዝርጋሕ ከም ዝስራሕ ኣብሪዮም ተሳተፍቲ ድማ ንቕሓት ሕብረተሰብ ዘበረኸ ጎስጓሳዊ ንጥፈታት ክድፋሉ ውክልና ማሕበር ክሳብ ምምሕዳራት ከባቢ ክዝርጋሕ ኣበርክቶ ሰብ ጸጋን ገበርቲ ሰናይን ዝዕቢ መደባት ክድፋሉ ከምኡውን ምስ ደረጃ ሕማም ጉዳያት ዝሳነ ስልጠናታት ክወሃብ ዝብል ርእቶታት ኣቕሪቦም ኣብ መወዳእታ መሓዳሪኑ ዞባ ሞልቂ ኣቶ ዘርኣይ በርሀ ብደረጃኑ ዞባ ዝቆመ ጨንፈር ማሕበር ንምሕያል ኣበርክቶ ሕብረተሰብን ኣካላት መንግስትን ክዓዝዝ ብምዝኻር ኣብ ልዕሊ ኣእምሮአውን ምዕባላውን ስንኩላን ዘሎ ድሑር ኣመለኻኽታ ክእረም ስድራ ቤታትን ኣሌትን ድማ ረብሓታት ምጥርናፍ ኣብ ማሕበር ተገንዚቦም መሰላቶም ዝሕለወሉ ዕድል ኣብ ምፍጣር ክዋሱ ኣተሓሳሲቦም ኣብ ሓውሲ ከተማ ፎሮ ብ24 ለካቲት ዘጋጠመ ሓደጋ ባርዕ ኣብ ሰብን ንብረትን ጉዳት ኣውሪዱ በቲ ኣብ ሰዓታት ድሕሪ ቀትሪ ዘጋጠመ ባርዕ መንበሪ ናይ 3 ስድራ ክቃጸል እንከሎ ጓል 30 ዓመት ኣደ ኣካላዊ ጉድኣት ወሪድዋ ንዝለዓለ ሕክምና ናብ ኣስመራ ከም ተላእከት ሓላፊ ምርመራ ገበን ኣቶ በረኸት መብራህቱ ሓቢሮም ጠንቂ ናይቲ ባርዕ ኣብ መንበሪ ገዛ ዝተቐመጠ ነዳዲ ምዃኑ ብምሕባር ነበርቲ ካብ ከምዚ ዝበለ ሓደጋ ዘቃልዕ ተግባራት ክቕጠቡ ሚዒዱ ኣብ መወዳእታ ኣቶ በረኸት ነበርቲ ፎሮን ሰራሕተኛታት ኩባንያ ህንፃ ቀይሕ ባሕርን ነቲ ሓዊ ኣብ ምጥፋእ ንዘርኣይዎ ተወፋይነት ሞጊሶም ስዒቡ ዝቐርብ ዜናታት ሃገራት ወፃኢ ክኸውን ምክትታልኩም ክቅጥሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናቀጥሎ እዩ ዝኸርኩም ተዓዘብቲ ስለምክትታልኩም ኣዝየ መስግን ዜና ወፃኢ ህዝባዊት ሪፓብሊክ ቻይናን ጀርመንን ኣብ ዝተፈላለየ ጽላታት ብሓባር ክሰርሓ ዘኽእልን ስምዓት ተፈራሪመን እቲ ስምዓት ዝተኸተመ ኣብ ቻይና ናይ 3 መዓልታት ምብጻሕ ዝፍጽም ዘሎ ቻንስለር ጀርመን ፍሬደሪክ ሜርዝ ትማል 25 ለካቲት ምስ ፕሬዚደንት ሺ ጂንፒንግን ካልኦት ላዕሎት ሰመዝ ቻይና ናብ ከተማ ቤይጂን ኣብ ዝገብሮ ርክብ እዩ ክልቲአን ሃገራት ኣብ መምዕባል ንግዲ ወፍሪ ቴክኖሎጂ ብቐንዱ ድማ ኣብ ምድንፋዕ ሰብ ዝሰርሖ ብልሒ ምትሕጋዝን ከም ዘስፋሓውን ኣፍሊጠን ከም ኣካል እቲ ስምምዕ ኣብ 2025 ኣስታት 300 ቢልዮን ዶላር ንዝነበረ ክልታዊ ንግዳዊ ምልዋጥ ኣብዛ ዓመት ክብ ከብልኦ ምዃነን ገሊፀን እዚ ከምዚ ኢሉ እንከሎ ፕሬዚደንት ሺ ጂንፒንግን ቻንስለር ፍሬደሪክ ሜርዝን ኣብ ዞባውን ዓለማውን ጉዳያት ከም እተመያየጡ ተቃሊዑ
ሃንጋሪ ምስ ዩክሬን ኣብ ዘዳውባ ከባቢታት ወሰኽቲ ወተሃደራትን ሓይልታት ጸጥታን ከተዋፍሩ ምዃኑ ሓቢራ እቲ ስጉምቲ ካብ ዩክሬን ክመጽእ ንዝኽእል ጸጥታዊ ስጋት ንምምካት ምዃኑ ዝገለጸ ቀዳማይ ሚኒስትር ቪክቶር ኦርባን ኣብ ዝመጽእ ቀረባ ሳምንታት ከም ዝትግበር ኣፍሊጡ ኣሎ ካብ ሩስያ ናብ ሃገሩ ንዝመሓላለፍ መስመር ጋዝን ነዳድን ዝዓገተት ዩክሬን ትሕተ ቅርፂ ጸዓት ንምዕናው ስጉምቲ ክትወስድ ከም ትኽእል ቀዳማይ ሚኒስትር ኦርባን ኣጠንቂቑ ዘሎ ሃገሩ ኩናት ዩክሬን ብቐረባ ካብ ዝጸለወን ሃገራት ኤውሮጳ ምዃና ይጥቀስ እቲ ኩናት ብዘተ ክዓርፍ ከም ትደሊ እትሕብር ሃንጋሪ ናብ ዩክሬን ዝለኣኽ ግዳማዊ ደገፍ ኮነ ኣንጻር ሩስያ ዝግበር እገዳታት ክትቃወሞ ጸኒሓላ ናይ መወዳእታ ዜና ዚምባብዌ ሰደድ ዘይተመስርሐ ማዕድናት ከም ዝወንዘፈት ብ25 ለካቲት ብወግዒ ኣፍሊጣ ዝተፈላለዩ ማዕድናት ንሰደድ ቅድሚ ምቕንዑ ኣብ ሃገሩ ክምስራሕ ምዃኑ ዝገልጸ ሚኒስትሪ ጸዓት ዚምባብዌ እቲ ናይ ምእጋድ ስጉምቲ ብቐጥታ ተግባራዊ ኮይኑ ከም ዘሎ ኣረድዩ እቲ ስጉምቲ ዋጋ ናይቶም ንሰደድ ዝቐንዑ ማዕድናት ክብ ዘብል ብምዃኑ ኣብ ቁጠባ ገስጋስ ሃገሩ እወታዊ ኣበርክቶ ከም ዝህልዎ እቲ ሚኒስትሪ ኣሚዱ ኣሎ ጽላት ዕድና ልዕሊ 14 ሚእታዊቱ ጃምላዊ እቶቱ ዚምባብዌ ከም ዝሽፍን ጸብጻባት የረዱ ሓያሎ ሃገራት ረብሓታት ንምውሓስ ሰደድ ኣገደስቲ ማዕድናት ክውንዘፋ ከምኡውን ጠቕሊለን ደው ከብላ ምጽንሐን ይጥቀስ ጠለባት ብርቂ ማዕድናት ኣብ ወተሃደራውን ሲቪላውን መዓላታት እናዓበየ ይመጽእ ከም ዘሎ ዝፍለጥ እዩ ዜናታት ምዛም ቀንዲ ነጥብታቱ ክደግመልኩም ኣማሓዳር ዞባ ዶባው ቄዕ ባሕሪ ዝሰላሰል ዘሎ መርባት ልምዓት ንምቅልጣፍ ንዝምልከቶም ኣካላት ዘትዩ ኮርፖሬሽን ቴሌኮሙኒኬሽን ኤርትራ ብቑዕን ስልጡን መርበባት ንምስፋሕ ይሰርሕ ኣሎ ማሕበር ኮማት ኤርትራውያን ኣብ ወጻኢ ውዳበታቶም ዝሕይል ንጥፈታት ኣሰላሲሎም ኣብ ዜናታት ወጻኢ ቻይናን ጀርመንን ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ተፈራሪመን ሃንጋሪ ምስ ዩክሬን ኣብ ዘዳውባ ከባቢ ተወሰኽቲ ወተሃደራትን ሓይልታት ጸጥታን ከተዋፍሩ ምዃና ሓቢራ ዚምባብዌ ሰደድ ዘይተመስርሐ ማዕድናት ከም ዝወንዘፈት ብወግዒ ኣፍሪቃ لساعة استدعوا زينا ومسناو داوزي في تصوم سلمك تالكم مع زي مسكين علتها وزينا سبورت عيبوك وربي بوغني سلام